ሰላም ሰላም ንኣስ ዩቱብ ተኸታተልቲ ኣብ ዘለኹሞ ሰላምኩም ይብዛሕ። ነዚ ቻናል ሓደሽቲ ንዝኾንኩም ሳብስክራይብ ብምግባር ቤተሰብ ኩኑ። ቤተሰብ ንዝኾንኩም ድማ ላይክ፣ ሼር ከምኡውን ሃናፅ ሪኢቶኹም ኣብ ኮሜንት ብምግዳፍ ምብርታዕኹም ኣይፈለየኒ። ናይ ሎማዓንቲ ሒዘልኩም ዝመጻኹ ሓፂር ዛንታ እዩ። ናይቲ ዛንታ ርእሲ ድማ ፍቕሪ ዓቢ ዝብል እዩ። ካብ መጀመርያ እስካብ መፈጸምታ ክትሰምዕዎ ድማ ብትሕትና ይላዎ። መሃር ኮይንኩም ተረኺብኩምዎ ድማ ላመሓዝትኩም ሸር ብምግባር ምብርታዕኹም ኣይፈለየኒ ናብኡ ከብለኩም ፍቕሪ ይዓቢ። ሓደ እዋን ሓንቲ ሰበይቲ ኣብቲ ትነብረሉ ቁሸት ሰለስተ ኣረግቶት ኣጋይሽ ሰብኡት ኣፍ ደገ ቤታ ኮፍ ኢሎም ከለዉ ረኣየት። ምስ ኣስተውዕለት ድማ ንነዊሕ ኣብ ኮፍ ከም ዝበሉ ፈለጠት እሞ ዘይሓቶም ከ ብምባል ናብኦም ቀረባ ክትሓቶም ወሰነት። እታ ሰበይቲ ናብ ደገ ወፀት። ሰላምታ ብምስናይ ኣይፈልጠኩምን ግን ነዊሕ ኮፍ ከም ዝበልኩም ኣስተውዒለ ኣለኹ። ኣጋይሽ ኢኹም ትመስሉ። እዚ ዓዲ ጠሚኹም ከይትህልው እሞ ንዑ ውሽጢ ኣቲኹም እኽለ ማይ ልኸፉ በለቶም። ሓደ ካብኣቶም ከምዚ ኢሉ ሓተታ፣ ሰብኣይ ኺ ገዛ ኣብ ገዛኺ ድዩ ዘሎ? ንሳ ከዓ ኣይፋሉን ኢላ መለሰት። እቶም ሰባት ከዓ ሽዑ ክንኣቱ ኣይንኽእል በሉ። እታ ሰበይቲ ናብ ውሽጢ ኣተወት። ኣብታ ሰብኣያ ዝመጸላ ምሸት ብዛዕባ እቶም ኣብ ደገ ከፍ ኢሎም ዝነበሩ ሰባትን ብዛዕባ እቲ ዝኾነ ነገር ነገረቶ። በዓል ቤታ ድማ ንሰበይቱ ከይዳ ነቶም ሰብኡት መጺኦም ምግቢ ክምገቡ ይጽውዖም ከም ዘሎ ክትነግሮም ነጊሩ ሰደዳ። ወፂያ ከዓ ነገረቶም፣ ሰብኣየ ኣብ ገዛ እዩ ዘሎ፣ ንኹላትኩም ይዕድመኩም ኣሎ፣ በጃኹም ናብ ውሽጢ እተው ምሳና ብልዑ በለቶም። ንሳቶም ከዓ ከምዚ ክብሉ መለስላ፣ ብሓባር ኮይንና ናብ ቤት ኣይንኣቱን ኢና። እታ ሰበይቲ ድማ ስለምንታይ ከምኡ ከም ዝመረፁ ምስ ሓተቶም ሓደ ካብቶም ኣረግቶት ከም ዝኢሉ ገለጻ። ናብ ሓደ ካብ ኣዕሩኽ እናመልከተ ከዓ ከምዚ በለ፣ ሽሙ ሃፍቲ እዩ። ምሳኺ እንተኸይዱ ቤትኩም ወትሩ ብሃፍቲ ክትመልእ እያ። ናብ ካሊእ ኣረጊት ሰብኣይ እናመልከተ ከዓ ከምዚ በለ፣ ንሱ ዕዉት እዩ። ንሱ ምሳኺ እንተኸይድኩ ኣብ ቤትኩም ዝጀመርኩምዎ ዝኾነ ይኹን ፃዕሪ ወትሩ ዕዉታት ክትኾኑ ኢኹም። ድሕሪኡ ፍቕሪ ምዃኑ ኣፍለጣ። ምሳኺ እንተኸይደ ቤትኻ ኩሉ ሳዕ ብፍቕሪ ክትመልእ እያ ብምባል ከይዳ ምስ በዓል ቤታ ተማይጣ መሪፃ ክትኣቱ ሓበራ። ሰብኣያ ብዛዕባ እዚ ምስ ሰምዐ ኣዝዩ ተሓጎሰ እሞ ከምዚ በለ፣ ሃፍቲ ንዕድም መጺኡ ንቤትና ብሃፍቲ ይምልአዮ ኣሎ። ሰበይቲ ምስቲ ሓሳብ እዚ ስለ ዘይተስማዕምዐ ስለምንታይ ኢና ኣሳልጦ ዘይንዕድም በለት። እዚ ኩሉ ብስቕታ ክትዕዘብ ዝጸንሐ ሰይቲ ወዶም ናብ ስድራኣ ቅርብ ብምባል ፍቕሪ ናብ ቤትና እንተዓዲምናዮ ኣይሐሸን? ሽዑ ቤትና ንዘለኣለም ብፍቕሪ ክምልእ እያ ክትብል ሓሳባ ኣካፈለት። እቲ ሰብኣይን ሰበይትን በዚ ተስማዕምዑ። ሰብኣይን ሰበይትን ናይ ሎሚ ጋሻና ፍቕሪ ምዃኖ ሓቢሩ ንፍቕሪ ክትጽውዖ ንግዳም ሰደዳ። እታ ሰበይቲ ከም ብሓዱሽ ወፂኣ ናብቶም ኣረግቶት ብምቕራብ ኣየናይ ካባኻትኩም እዩ ፍቕሪ በጃኻዎም መጺኻ ጋሻናኩን በለት። ፍቕሪ ተንስያ ናብታ ቤት ክትኸድ ጀመረት። ሽዑ ንሽዑ እቶም ዝተረፉ ክልተ ዓወትን ኣሳልጦን እውን ተንስኦም ሰዓባ ደድሕሪ ፍቕሪ ከኣትዋ ጀመራ። ሃብቲ ከም ደስታ ንዋይን ንብረትን እዛ ዓለም ክዕድግኻ ይኽእል ይኸውን እዩ። ሃብትኻ ግን ምስ ደቂ ሰባት ፍቕሪ ክሃንጸልካ ግን ኣይኽእልን። ሃብቲ ንግዚኡ ልዕሊ ማንም ሰብ ኣብሊፀን ኣጉሊኸን ከም ትርአ ክትገብረካ ይኽእል እያ። ፍቕሪ እንተዘይብልካ ግን ልዕሊ ማንም ሰብ ኣብ ክብሩን ተዘካርን ገይሩ ህልውነትካ ከተረጋግፅ ኣይትኽእልን እዩ። ሽሕ ግዜ ኣብ ዓለማዊ ቃልሲ ዕውትን ኣሳልጦን ዝመልአካ ክትኸውን ትኽእል ኢኻ። ባዶ ፍቕሪ ሒዝካ ግን ወትሩ ዘይርጉእ ርቡሽን መንፈስን ካባኻ ክትፈልዮም ኣይክእልን። ፍቕሪ ካብ ኩሉ እያ ትዓቢ። ፍቕሪ ንዘይብልካ
ብስስዐ ክትውንኖ እትገብር ዘይኮነ ብዘለካ ክተመስግን ከም ዘለካ እትገብሮ ምስጢር ሕጉስ ህልውና እዩ። ፍቅሪ ብሽርሕን ብክፍኣትን ግብርን ተኸቢባ ንግዚኡ የሐጉሰካ ዘለኣለማዊ ሓዘን ትዕድገለካ ዘይኮነ ብእምነትን ተስፋን ተሰሪታ ንዝሓለፈ ከም ዘይናትካ የእምንካ ንፅባሕ ብተስፋ ተሰንያ ምስጢር ዕጋበት እያ። ፍቅሪ ወትሩ ካባካ ከይትርሕቅ ምስ እትደሊ መጀመርያ ነታ ፈጣሪካ ዝፈጠራ ንስካ ትውንና ባዕልካ ተመሓድራ ነብስካ ብግቡእ ብምፍቃር ምስ ትጅምር እዩ። ብድሕሪኡ ዘሎ ኩሉ ከም ነብስካ እዩ። ንዓካ ከምቲ ንነብስካ እትርእዮ ፍቅሪ ናብ ካልኦት ብከመይ ተመሓላልፎ ኣይጠፈካን እዩ። ፍቅሪ ምሳኻ ምስ ትህሉ ብዘለካ ዕጉብ ኮንካ ወትሩ ድማ ዕዉት ኢኻ። ስለዚ ካብዚ ዛንታ እንታይ ተማሂርና እንተኢልኩም ፍቅሪ ካብ ኩሉ ሃፍቲ ይኹን ዕዉት ኣሳልጦ ኣብ ሂወትና ምንም ፍቅሪ እንድሕር ዘይብሉሲ ኣብ ሂወትናስ እንጥቀመሉ ነገር የለ ማለት እዩ። ካብ ኩሉ ዕንቁ ነገር ናትና መንገዲ ሂወትና ግን ፍቅሪ ምዃና እዩ ዝገልፀና ዘሎ። ሃፍቲ እንድሕር ሃልዩ ብዘይ ፍቅሪ ምንም ዋጋ የብሉ። ምስኻ ኣብ ሂወትና እንተሃልዩ ድማ ዋላ ተተሳክዐና ዝኾነ ነገር እንድሕር ፍቅሪ ዘይብሉ ኮይኑስ ምንም ነገር ክነሳልጥ ምንም ነገር ኣብ ሂወትና ዕጋበት ዘይክህልወና ይኽእል እዩ ማለት እዩ። ቀንዲ ፍቅሪ ምዃኑ እዩ። ጎይታና መድሓኒትና ኢየሱስ ክርስቶስ እውን ካብ ሰማያት ሰማያት ወሪዱ ለኣና ክብል እዩ ኣብ መስቀል ተሰቂሉ ንፍቅሪ ማለት እዩ። ፍቅሪ ክንደየናይ ዝዓበየት እዛ ፍቅሪ ማለት እዩ ዝለዓለ ካብ ኮነት ማለት እዩ ንሳትና ክንፋቀር ከም ዘለና ቅድሚኣ ለሃፍቲ ክንብል ንቅርሺ ክንብል ንክሳክዕ ክንብል ምፍቃር ፍቅርስ ንርስዖ ዘለና ደቂ ሰባት ኣዝያ መሃሪት ከም ትኾን በዓልቲ ሙሉእ ተስፋ እያ። እንድሕር ነዚ ቻናል ድማ ላይክ ሸር ብምግባር ምብርታዕኩም ኣይፈለየኒ። ቻው ደሓን ቀኒዩ። ብካሊእ ትሕዝቶ እስካብ ንራኸብ ሰሰናዩ ላይክ ሸር ምግባር ድማ ኣይትረስዑ። ቻው